ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 17 ለካቲት ፍርቂ መዓልቲ ፈረቓ ዘዳለወ ዜናታት ውሽጥን ወጻእን እንሆ። ፈለማ ግን ሓበሬታ ብዛዕባ ምስራቕ ሂላል ወርሒ ረመዳን ዝምልከት ሓበሬታ ኣሎና። ሂላል ወርሒ ረመዳን 1447 ህጅርያ፣ ሰሉስ 29 ሻዕባን፣ ማለት ሎሚ 17 ለካቲት 2026 ምሸት ክትሰረቕ ትጽቢት ይግበር። ስለዚ ኩሎም ኣመንቲ ምስልምና ኣብዚ ዕለት እዚ ምክትታል ክገብሩ፣ ርእዩ ምውጻኣ ዘረጋገጸ ድማ ናብ ዝቐረበ ጨንፈር ቤት ጽሕፈት ኢፍታእ ወይ መጅልስ ኣውቃፍ ምስክርነቱ ክህብ ይሕተት። ምስራቕ ሂላል ወርሒ ረመዳን ሎሚ ምስ ዝረጋገጽ፣ ረቡዕ 18 ለካቲት ቀዳመይቲ ዕለት ወርሒ ረመዳን ትኸውን። ምስ ዘይረጋገጽ ግና ምጅማር ወርሒ ረመዳን ሓሙስ 19 ለካቲት ከም ዝኸውን ንሕብር። ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ልኡኽ ኤርትራ መበል 39 ዋዕላ ሕብረት ኣፍሪቃን ካልኣይ ዋዕላ መራሕቲ ሃገራት ኣፍሪቃን ኢጣልያን ተሳቲፉ። ኣብ ንኡስ ዞባ መንሱራ ምምሕዳር ከባቢ ገርገር ሓድሽ ፕሮጀክት ጽሩይ ዝስተ ማይ ተዋዲዱ። ኣብ ዓዲ ቀይሕ ብሞያ ቅዲ ክዳን ክስልጥና ዝጸንሓ ደቂ ኣንስትዮ ተመሪቐን። ኣልጀርያን ኒጀርን ስትራቴጂያዊ ዝምድነአን ንምዕማቑን ፕሮጀክት መስመር ጋዝ ዳግማይ ንምብጋስን ተሰማሚዐን። ሓለዋ ሰውራ ኢራን ኣብ መጻብቦ ሆርሙዝ ናይ ኣየር፣ መሬትን ባሕርን ሰፊሕ ልምምድ ኣበጊሱ። ፓኪስታንን ኦስትርያን ኣብ ዝተፈላለዩ ዓውድታት ዘካይድዎ ምትሕብባር ንምስፋሕን ንምዕማቑን ኣብ ምርድዳእ በጺሐን። ናብ ዝርዝሩ ክንሰግር፣ ልኡኽ ኤርትራ መበል 39 ስሩዕ ዋዕላ ሕብረት ኣፍሪቃ ንመርገጽን ፖሊስን መንግስቲ ኤርትራ ዘንጸባርቕ መግለጺታት ኣስሚዑ። ብዘይካዚ ኣብ ካልኣይ ዋዕላ መራሕቲ ሃገራት ኣፍሪቃን ኢጣልያን ተሳቲፉን ክልተኣውን ብዙሓውን ዝምድናታት ንምድንፋዕ ዝዓለመ ርክባት ኣካይዱን። ምሉእ ትሕዝቶኡ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ፣ ምውሓስ ዘላቒ ቀረብ ማይን ውሑስ ስርዓተ ጽሬትን ንትግባረ ሸቶታት ኣፍሪቃ 2063 ብዝብል ቴማ ብ14ን 15 ለካቲት ኣብ ኣዲስ ኣበባ ኣብ ዝተኻየደ መበል 39 ስሩዕ ዋዕላ ሕብረት ኣፍሪቃ ተሳቲፉ። ልኡኽ ኤርትራ ኣብ ቀንዲ መዛተዪ ዛዕባታት ናይቲ ዋዕላ ብሓፈሻ ኣብ መስርሕ ጽገና፣ ምውሓስ ሰላምን ጸጥታን፣ ብዙሓዊ ምትሕግጋዝ፣ ሓድሽ እማመ ደረጃታት ዓመታዊ ኣበርክቶ ኣባል ሃገራትን ካልእን ድማ ብፍላይ ንፖሊስን መርገጽን መንግስቲ ኤርትራ ዘንጸባርቕ መግለጽታት ኣቕሪቡ። ኣብ ዝልወጥ ዘሎ ኣህጉራዊ ስርዓት፣ ኣፍሪቃ ግቡእ ቦታኣ ከም እተውሕስ ንምግባር፣ ንህሉው ኩነታት ኣፍሪቃ ዘለዋ ገዚፍ ዕቑር ሃብቲ፣ ነቲ ጸጋታት ኣብ መዓላ ብምውዓል፣ ጸጥታውን ማሕበረ ቁጠባውን ግድላት ኣፍሪቃ ንምፍታሕን ንዘሎ ዕድላት ንምጥቃምን ዘኽእል ዓሚቕ ገምጋም ምክያድን መደብ ምሕንጻጽን ከም ዘድሊ ገሊጹ። እቲ ዋዕላ ኣብ መወዳእታ ኣብ ዝተፈላለየ ቀዳምነታት ናይቲ ሕብረት ውሳነታትን ኣዋጃትን ኣሕሊፉ። በዚ መሰረት፣ ንሕብረት ኣፍሪቃ ኣብ ዝተፈላለዩ ዓለማዊ ውድባት ብውልቅን ሃገርን ዝውክሉ ሃገራትን ውልቀ ሰባትን ንምምራጽ ኣብ ዝዘተየሉ፣ ኤርትራ ካብ ምኽትላት ፕረዚደንታት መበል 81 ሓፈሻዊ ባይቶ ውድብ ሕቡራት ሃገራት ከም ትኸውን ንዝቐረበ እማመ ተቐቢሉ። ብዘይካዚ፣ ብኣሜሪካን ኤውሮጳዊ ሕብረትን ኣብ ልዕሊ ኤርትራ፣ ደቡብ ሱዳንን ዚምባብወን ዝተስገደደ በይናዊ እገዳታት ዝነጽግን ብቕጽበት ክለዓል ዝሓትትን ውሳነ ንሳልሳይ እዋን ድሕሪ ምሕላፍ፣ እስራኤል ንሶማሊላንድ ንዝሃበቶ በይናዊ ኣፍልጦ ብትሪ ዝኹንን፣ ከምኡውን ግዝኣታዊ ሓድነትን ልኡላውነትን ሶማል ክኽበር ዝድግፍ ውሳነ ኣጽዲቑ። ኣብ መወዳእታ፣ ፕረዚደንት ቡሩንዲ ኢቫሪስት ዳይሺሚየ ናይ 2026 እዋናዊ ኣቦ መንበር ባይቶ ሕብረት ኣፍሪቃ ኮይኑ ተመሪጹ። ጎኒ ጎኒ እቲ ዋዕላ፣ ልኡኽ ኤርትራ ክልተኣውን ብዙሓውን ዝምድናታት ንምድንፋዕ ዝዓለመ ርክባት ኣካይዱ። ኣቶ ቢንያም በርሀ ብ14 ለካቲት ምስ ፕረዚደንት ባንክ ልምዓት ኣፍሪቃ ሲዲ ውልድ ጣህ ኣብ ዝገበሮ ርክብ፣ ኣብ መንጎ ኤርትራን እቲ ባንክን ጽቡቕ ዝስጉም ዘሎ ሽርክነት ንምሕያል ብወገን ኤርትራ ዘሎ ድልውነት ኣረጋጊጹ። ሲዲ ውልድ ጣህ ብወገኑ እቲ ሽርክነት ክሰፍሕ ከም ዝጽዕር ገሊጹ። ልኡኽ ኤርትራ ብተወሳኺ ምስ ፍሉያት ወከልቲ መንግስቲ ጀርመንን ፖርቱጋልን ከምኡውን ዳይሬክተር ኮሚሽን ጸዓት ኣፍሪቃ ዘትዩ፣ ብደረጃ ሚኒስትራትን መራሕቲ ሃገራትን ኣብ ዝተኻየደ ኣኼባታት ድማ ተሳቲፉ። ብኣቶ ቢንያም በርሀ ዝተመርሐ ልኡኽ ኤርትራ ብዘይካዚ ብ13 ለካቲት ኣብ ዝተኻየደ ካልኣይ ጉባኤ መራሕቲ ሃገራት ኣፍሪቃን ኢጣልያን ከም ዝተሳተፈ እቲ ዝበጽሐና ሓበሬታ ኣፍሊጡ። ልዕሊ 700 ስድራ ቤታት ኣብ ዝነብራ ምምሕዳር ከባቢ ገርገር ዝጸንሐ ጸገም ዝስተ ማይ ንምፍታሕ ብጸሓያዊ ጸዓት ዝሰርሕ ሓድሽ ፕሮጀክት ተዋዲዱ። ወኪል ርኢና ቀዳዊ ተወልደን ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ መንሱራ ምምሕዳር ከባቢ ገርገር ብምትሕብባር ህዝብን መንግስትን ብኣስታት 3 ሚልዮን ናቕፋ ሓድሽ ፕሮጀክት ጽሩይ ዝስተ ማይ ተዋዲዱ ኣገልግሎት ጀሚሩ። ኣብቲ ብ12 ለካቲት ዝተኻየደ ስነ ስርዓት ኣመሓዳሪ እቲ ምምሕዳር ከባቢ ኣቶ ሓጎስ መንግስተኣብ ኣብ ዘስምዖ ቃል፣ እቲ ፕሮጀክት ሽግር ጽሩይ ዝስተ ማይ ዓድታት ገርገር፣ ወርጭዋ፣ ዘረፍታይን ኢንቲተርን ዝፈትሕ ምዃኑ ገሊጹ። ሓላፊ ጨንፈር ሃብቲ ማይ ዞባ ጋሽ ባርካ መሃንድስ ዘርኣብሩኽ ተኽለ ብወገኑ፣ እቲ ብጸሓያዊ ጸዓት ዝሰርሕ ፕሮጀክት ኣስታት 9 ኪሎ ሜተር ዝንውሓቱ ሻምብቆታት ማይ፣ 50 ሜትሮ ኩቦ እትሕዝ ባስካን ኣርባዕተ መዐደሊ ነቑጥታትን ከም ዘጠቓልል ብምጥቃስ፣ ተጠቀምቲ ዓድታት ብውሕልነት ክግልገላሉ ኣተሓሳሲቡ። ኣመሓዳሪ ንኡስ ዞባ መንሱራ ኣቶ ታደሰ ገብረገርግሽ ድማ፣ ተሪፈን ዘለዋ ዓድታት ብተመሳሳሊ ኣገባብ ዘለወን ሽግር ዝስተ ማይ ዘቃልላሉ ዕድል ንምፍጣር ምስ ህዝቢ ተዋሂድካ ከም ዝስራሕ ብምጥቃስ፣ ነበርቲ ምምሕዳር ከባቢ ገርገር ንዝወሰድዎ ተበግሶን ኮሚተታት ልምዓት ንዘካየድኦ ጻዕርን ሞጊሱ። ወከልቲ ህዝብን ዓበይቲ ዓድን ብግደኦም ንኣገዳስነት እቲ ፕሮጀክት ኣብ ልምዓትን ጥዕና ሕብረተሰብን ብምጥቃስ፣ ሽግር ዝስተ ማይ ዝተረፋ ዓድታት ንምፍታሕ ኣብ ዝግበር ተበግሶ እጃሞም ከም ዘበርክቱ ኣረጋጊጾም። ልዕሊ 700 ስድራ ቤታት ዝነብርኣ ምምሕዳር ከባቢ ገርገር፣ ሓንቲ ካብ 10 ምምሕዳራት ከባቢ ንኡስ ዞባ መንሱራ ኮይና፣ ካብ መንሱራ 27 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ትርከብ። ኣብ ከተማ ዓዲ ቀይሕ ብሚኒስትሪ ምክልኻል ኣብ ዝተወደበ ናይ 3 ኣዋርሕ ስልጠና ሞያ ቅዲ ክዳን ዝተሳተፋ 80 ኣለይቲ ስድራ ደቂ ኣንስትዮ ብ16 ለካቲት ተመሪቐን። እቲ ስልጠና ሌላ ምስ ኣካላት ሰፋይት መኪና፣ ኣገባባት ስፌትን ዝተፈላለየ ቅዲ ኣልባሳትን ዘጠቓለለ ምንባሩ ኣብ ወተሃደራዊ ትካል ስፌት ክዳውንቲ ሓላፊ ቴክኒክ ቅዲ ክዳን ሜጀር ዮሃንስ ክብሮም ሓቢሩ። እቲ መደብ ኣካል ናይቲ ንጽጉማት ወገናት ኣለሊኻ ንምድጋፍ ዝካየድ ንጥፈታት ከም ዝኾነ ዝጠቐሰ ሓላፊ ወተሃደራዊ ትካል ስፌት ክዳውንቲ ኮሎኔል ስራጅ መሓመድ ብወገኑ፣ እተን ደቂ ኣንስትዮ ናብረአን ንምምሕያሽ ከም ዝጥቀማሉ ዘለዎ ጽኑዕ እምነት ገሊጹ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮንን ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝግን በብወገኖም ንኣገዳስነት ናይቲ ስልጠና ብምጥቃስ፣ ብወገን ክልቲኡ ምምሕዳራት ደገፍ ከም ዝግበረለን ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት መንደፈራን እምኒ ሓይልን ብዝተፈላለየ ሞያታት ክስልጥኑ ዝጸንሑ 275 መንእሰያት ብ15 ለካቲት ተመሪቖም። እቲ ን3 ኣዋርሕ ብግብርን ክልሰ ሓሳብን ዝተቐስመ ስልጠና፣ ምትካል ናውቲ ጸሓያዊ ጸዓት፣ ቴክኖሎጂ ኮምፒውተር፣ ስነ ጽባቐ ጸጉርን ምምልኻዕን፣ ከምኡውን ቀዳማይ ረድኤትን ድራማን ዘጠቓለለ ምንባሩ ወከልቲ ኤሪና ሓቢሮም። ኣብ ንኡስ ዞባ ፎሮ ተሳታፍነት ተምሃሮ ኣብ መኣዲ ትምህርቲ ዝምስገን ዕቤት የመዝግብ ከም ዘሎ ብ15 ለካቲት ኣብ ዝተኻየደ ኣኼባ ተሓቢሩ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ ኣብ ዝሃቦ መግለጺ፣ ዝርግሐ ኣብያተ ትምህርቲ ክሳብ ዝረሓቐ ከባቢታት ንምብጻሕ ብዕቱብ ከም እተሰርሐ ብምጥቃስ፣ ከም ውጽኢቱ ተሳትፎ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ከም ዝዓበየ ኣረዲኡ። ብመሰረት ዝቐረበ ጸብጻብ፣ ኣብ ዓመተ ትምህርቲ 2025/2026 ተሳትፎ ተምሃሮ ኣብ ስሩዕ ትምህርቲ ብኣስታት 26 ሚእታዊት፣ ኣብ መደብ ዓርዮት ድማ ብ29 ሚእታዊት ክውስኽ እንከሎ፣ ዝርግሐ ኣብያተ ትምህርቲ 52 ሚእታዊት ከም ዝበጽሐ በሪሁ። ብቕዓት ትምህርቲ ክብ ንምባል ብጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ተወዲቡ ኣብ ኡምለ ኣብ ዝተኻየደ ዋዕላ፣ ተሳትፎ ኣብ መኣዲ ትምህርቲ ዝምስገን ዕቤት የመዝግብ ከም ዘሎ እኳ እንተተገልጸ፣ ኣብ ውጽኢት ዋን ግና ኣዕጋቢ ስለ ዘይኮነ፣ ተራ መሻርኽቲ ክሕየል ኣዘኻኺሩ። ተሳተፍቲ ብግደኦም መስርሕ ምምሃርን ምስትምሃርን ንምሕያል ብውህደት ክዕየ፣ መርዓ ትሕቲ ዕድመ መግትኢ ክግበረሉ፣ ብኩራት መምህራን ድማ ፍታሕ ክናደየሉ ተማሕጺኖም። መምህር እስማዒል ኣብ መወዳእታ መስርሕ ምምሃርን ምስትምሃርን ንምምሕያሽ ስሉሳዊ ዝምድና ክድልድል፣ ስልጠናታት ክሕይል፣ ከምኡውን ትካላት ቅድመ ትምህርትን ክለባት ንባብን ዕቱብ ምክትታል ክግበረለን ተላብዩ። ኣብ ንኡስ ዞባ ፎሮ ካብ ቅድመ ትምህርቲ ክሳብ ካልኣይ ደረጃ ዝዝርግሓ ኣስታት 97 ኣብያተ ትምህርቲ ኣለዋ። ኣብ ንኡስ ዞባ ናቕፋ ኣብ መስርሕ ምምሃርን ምስትምሃርን ዝረአ ጸገማት ኣብ ምቅላል ዘተኮረ መምህራን፣ ሱፐርቫይዘራት፣ ሓለፍቲ መንግስታውያን ትካላትን ሃገራውያን ማሕበራትን ከምኡውን ዓበይቲ ዓዲ ዝተሳተፍዎ ርክብ ብ14 ለካቲት ተኻይዱ። ግዝያዊ ሓላፊ ትምህርቲ ኣብቲ ንኡስ ዞባ መምህር ጅምዕ በኺት ኣብ ዝሃቦ መግለጺ፣ ኣብ ቀዳማይ ፍርቂ ዓመት መጠን ምሕላፍ ተምሃሮ ኣብ መባእታ 77.6 ሚእታዊት፣ ኣብ ማእከላይ ደረጃ 81.7 ሚእታዊት፣ ኣብ ካልኣይ ደረጃ ድማ 79.6 ሚእታዊት ከም ዝነበረ ብምሕባር፣ ህዝቢ ንመምህራን ምትብባዕ ዝገብሮ ዘሎ ኣበርክቶ ብምምጓስ ድልዱል ስሉሳዊ ርክብ ክህሉ ኣዘኻኺሩ። ተሳተፍቲ ድማ ብቕዓትን ውጽኢትን ተምሃሮ ንምምሕያሽ ተወሃሂድካ ክስራሕ ተላብዮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ናቕፋ ንዝርከቡ ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ናይ ንዋት ደገፍ ተገይሩ። ኣብቲ ኣጋጣሚ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ምድጋፍ ስንኩላን ሓላፍነት ኩሉ ዜጋ ብምዃኑ ቀጻልነት ክህልዎ ተላብዩ። ብዘይካዚ ተርእዮ በደላትን ገበናትን ኣብቲ ንኡስ ዞባ ንምግታእ ምትሕብባር ህዝብን ፖሊስን ክሕይል ሓላፊ ምክልኻል ገበን ኣቶ ሚካኤል ጠዓመ ጸዊዑ። ኣብ ከተማ ከረን እትርከብ ቤት ትምህርቲ ካልኣይ ደረጃ ሮራ ኣብ ሃገራዊ መልቀቒ ፈተና 12 ክፍሊ ንዓመተ ትምህርቲ 2024 2025 3 ነጥብን ልዕሊኡን ንዘመዝገቡ ተምሃሮኣ ኣተባቢዓ። ብ11 ለካቲት ኣብ ዝተኻየደ ስነ ስርዓት፣ ርእሰ መምህር እታ ቤት ትምህርቲ መምህር ሃብቶም ተስፋጽዮን ኣብ ዘስምዖ ቃል፣ ንብሉጻት ተምሃሮ ምሽላምን ምትብባዕን ዓጸፋ ንኽሰርሑ ዝያዳ ሓላፍነት ንምስካም፣ ከምኡውን ኣብቶም ዝስዕቡ ጽልዋ ንምሕዳር ከም ዝሕግዝ ኣብሪሁ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍለ ዓንደሚካኤል ድማ፣ ብቕዓት ትምህርትን ተምሃሮን ክብ ንምባል ኣብ ዝግበር ጻዕሪ፣ ተራ መሻርኽቲ ኣካላት ብሓፈሻ፣ ናይ ወለድን መምህራንን ድማ ብፍላይ ልዑል ኣቓልቦ ክወሃቦ ኣዘኻኺሩ። ኣብ ሃገራዊ መልቀቒ ፈተና 12 ክፍሊ ዓመተ ትምህርቲ 2024 2025 ካብ ዝተሳተፉ ተምሃሮ ቤት ትምህርቲ ሮራ፣ 25 ደቂ ኣንስትዮ ዝርከብዎም 40 ተምሃሮ ናይ ዲግርን ዲፕሎማን ነጥቢ ረኺቦም። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣልጀርያን ኒጀርን ስትራቴጂያዊ ዝምድነን ንምዕሟቕን ተቋሪጹ ዝጸንሐ ፕሮጀክት መስመር ሻምብቆ ጋዝ ዳግማይ ንምጅማርን ተሰማሚዐን። እዚ ስምምዕ ዝተበጽሐ ፕሬዚደንት ኣልጀርያ ዓብደልመጂድ ተቡንን ፕሬዚደንት ኒጀር ዓብዱራህማን ቲያኒን ትማሊ 16 ለካቲት ኣብ ከተማ ኣልጀርስ ኣብ ዘካየድዎ ርክብ እዩ። ድሕሪ እቲ ርክብ ፕሬዚደንት ኣልጀርያ ዓብደልመጂድ ተቡን ኣብ ዝሃቦ መግለጺ፣ መስርሕ ህንጸት ናይቲ ልዕሊ 4100 ኪሎ ሜተር ዝንውሓቱ መስመር ጋዝ ድሕሪ ጾመ ረመዳን ዳግማይ ክጅምር ምዃኑ ኣረጋጊጹ። እዚ ብሰንኪ ጸጥታዊ ስግኣት ደው ኢሉ ዝጸንሐ ፕሮጀክት፣ ዓመታዊ 30 ቢልዮን ሜትሮ ኩቦ ተፈጥሮኣዊ ጋዝ ናብ ኤውሮጳ ንምልኣኽ ዝዓለመ እዩ። እዚ ብቐንዱ ንዕቑር ተፈጥሮኣዊ ጋዝ ምዕራብ ኣፍሪቃ ምስ ዓለማዊ ዕዳጋታት ንምትእስሳር ዝዓለመ ፕሮጀክት፣ 13 ቢልዮን ዶላር ክውድእ ትጽቢት ይግበር። ኣልጀርያ፣ ኒጀርን ናይጀርያን ነቲ ቅድሚ 40 ዓመታት ዝተነድፈ ፕሮጀክት ኣብ 2009 ክሃንጽኦ እኳ እንተተሰማምዓ፣ ዝኾነ ገስጋስ ከየርኣየ ተወንዚፉ ምጽንሑ እዩ ዝግለጽ። እዚ ከምዚ ኢሉ እንከሎ፣ መራሕቲ ኣልጀርያን ኒጀርን ኪኖ ጸዓት ኣብ ዓውድታት ጸጥታ፣ ምክልኻል፣ ትሕተ ቅርጺ፣ ዕደና፣ ልምዓት፣ ስልጠናን ትምህርትን ምትሕብባር ንምድንፋዕ ተሰማሚዖም። ሓለዋ ሰውራ ኢራን ትማሊ 16 ለካቲት ኣብ መጻብቦ ሆርሙዝ ናይ ኣየር፣ መሬትን ባሕርን ሰፊሕ ልምምድ ኣበጊሱ። እቲ ብቐጥታዊ ተኩሲ ዝተሰነየ ልምምድ ክመጽእ ንዝኽእል ተጻብኦታት ናይ ምምካት ዓቕሚ ምክልኻል ሰራዊት ኢራን ንምፍታንን ንምሕያልን ዝዓለመ ከም ዝኾነ ተሓቢሩ። ዋና ኣዛዚ ሓለዋ ሰውራ ኢራን ሜጀር ጀነራል መሓመድ ፓክቱር ዝርከብዎም ላዕለዎት ወተሃደራውያን ሰበ ስልጣን ኢራን ነቲ ልምምድ እናተዓዘብዎ ዘርኢ ቪድዮ ብማዕከናት ዜና ኢራን ተዘርጊሑ ኣሎ። እዚ ልምምድ ዝካየድ ዘሎ ኣሜሪካ ናብቲ ምስ ኢራን ዘዳውብ ማያዊ ኣካላት ዞባ ማእከላይ ምብራቕ ነፈርቲ እትስከም ዓርሞሽሽ መርከብ ውግእ ድሕሪ ምልኣኻ ኣብ መንጎ ክልቲኤን ሃገራት ዝጸንሐ ምትፍናን መሊሱ ኸሪሩ ኣብ ዘለወሉ እዋን እዩ። ኢራን ኣብ ጉዳይ ኒክሌሳዊ መደባታ ምስ ኣሜሪካ እንተዘይተሰማሚዓ ኣብ ልዕሊኣ ወተሃደራዊ ስጉምቲ ከም ዝወስድ ፕሬዚደንት ዶናልድ ትራምፕ ምጥንቃቑ ዝዝከር እዩ። ሰራዊት ኢራን ብወገኑ ካብ ኣሜሪካ ክመጽእ ንዝኽእል መጥቃዕቲ ተሪር መልሰ ግብሪ ከም ዝህበሉ እዩ ዘጠንቅቕ ዘሎ። ፓኪስታንን ኦስትርያን ትማሊ ኣብ ዝተፈላለየ ዓውድታት ዘካየድኦ ምትሕብባር ንምስፋሕን ንምዕማቑን ኣብ ምርድዳእ በጺሐን። እዚ ዝተገልጸ ኣብ ኦስትርያ ታሪኻዊ ተባሂሉ ዝተገልጸ ናይ ክልተ መዓልታት ምብጻሕ ዝፈጸመ ቀዳማይ ሚኒስተር ፓኪስታን ሻህባዝ ሸሪፍ ኣብ ከተማ ቬና ምስ ቻንስለር ክሪስቲያን ስቶከር ኣብ ዝገበሮ ርክብ እዩ። ክልቲኦም መራሕቲ ኣብ መንጎ ሃገራቶም ንዝነበረ ምሕዝነታውን ታሪኻውን ዝምድና ብምጥቃስ ኣብ ዓውድታት ቁጠባ፣ ንግድን ወፍርን፣ ቱሪዝም፣ ትምህርቲ፣ ቴክኖሎጂ ሓበሬታ ማለት ኣይቲ፣ ጥዕና፣ ልምዓትን ምምዕባል ዓቕሚ ሰብን ዝካየድ ምትሕብባር ብዝያዳ ንምሕያል ብሓባር ክሰርሑ ተሰማሚዖም። ብዘይካዚ ክልቲኦም ወገናት ሓበራዊ ኣገዳስነት ኣብ ዘለዎም ዞባውን ዓለማውን ምዕባለታት ብምምይያጥ ውድብ ሕቡራት ሃገራት ብድሆታት ሰላምን ጸጥታን ኣብ ምፍታሕ ከምኡውን ዘላቒ ልምዓት ኣብ ምርግጋጽ ኣገዳሲ ተራ ከም ዘለዎ ኣስሚሮምሉ። ኣብቲ ኣጋጣሚ ቀዳማይ ሚኒስተር ሻህባዝ ሸሪፍ ንግዳውያን ትካላት ኦስትርያ ኣብቲ ኣብ ወርሒ ሚያዝያ 2026 ኣብ ከተማ ኢስላማባድ ክካየድ ተመዲቡ ዘሎ መድረኽ ንግዲ ኤውሮጳዊ ሕብረትን ፓኪስታንን ክሳተፋ ዕድመ ኣቕሪቡ። ቀዳማይ ሚኒስተር ሻህባዝ ሸሪፍ ኣብ ዝሓለፈ 30 ዓመታት ኣብ ኦስትርያ ምብጻሕ ዝፈጸመ ናይ ፈለማ መራሒ ፓኪስታን እዩ። ኣሜሪካን ሃንጋርን ትማሊ 6 ለካቲት ኣብ መዳይ ሰላማዊ ኒክሌሳዊ ጸዓት ናይ ምትሕብባር ስምምዕ ተፈራሪመን። እዚ ብሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮን ሚኒስተር ጉዳያት ወጻኢ ሃንጋሪ ፔተር ሰጂያርቶን ዝተኸተመ ስምምዕ ውሕስነት ጸዓት ሃንጋሪ ንምዕባይን ነዊሕ እዋን ኣብ ኒክሌሳዊ ቴክኖሎጂ ሩስያ ዝጸንሓ ጽግዕተኛነት ንምንካይን ዝዓለመ እዩ። በዚ መሰረት ሃንጋሪ ንመጀመርያ ግዜ ካብ ኣሜሪካ ኒክሌሳዊ ነዳዲ ክትሽምት እያ። ብዘይካዚ ከም ኣካል ናይቲ ስምምዕ ኣሜሪካ ትካል ሆልቴክ ኢንተርናሽናል ኣብ ምኽዛንን ምሕደራን ኣብ ጥቕሚ ዝወዓለ ኒክሌሳዊ ነዳዲ ምስ ሃንጋሪ ዝተሓጋገዝ እዩ። እዚ ከምዚ ኢሉ እንከሎ ኣሜሪካ ብ15 ለካቲት እውን ምስ ስሎቫኪያ ተመሳሳሊ ስምምዕ ከም ዝኸተመት ተቓሊሑ። እቲ ስምምዕ ብቐንዱ ኣብ ስሎቫኪያ ተወሳኺ 1200 ዋጋ ሜጋዋት ዘመንጩ ሓድሽ ኒክሌሳዊ መደበር ኣብ ምህናጽ ዘተኮረ እዩ። እዚ ምስ ሃንጋሪን ስሎቫኪያን ዝተኸተመ ስምምዓት ንኩባንያታት ኣሜሪካ ናይ ልዕሊ 15 ቢልዮን ዶላር ዕድላት ንግዲ ክፈጥር ትጽቢት ይግበር። መንግስቲ ሩስያ ሰራዊቱ ኣብ ኲናት ዩክሬን ጽቡቕ ገስጋስ የመዝግብ ከም ዘሎ ሓቢሩ። ከም ኣካልቲ ወታደራዊ ገስጋስ ኣብዚ ወርሒ እዚ ጥራይ 12 ኣገደስቲ ዓድታት ከም ዝሓዘ መንግስቲ ሩስያ ኣፍሊጡ። ኣብ ውሽጢ ሓደ መዓልቲ ጥራይ ልዕሊ 220 ድሮናት ዩክሬን ካብ ስራሕ ወጻኢ ከም ዝኾና እውን ሚኒስትሪ ምክልኻል ሩስያ ገሊጹ ኣሎ። እቲ ኲናት ኣብ ወርሒ ለካቲት 2022 ካብ ዝውላዕ ንደሓር 670 ነፈርቲ ኲናት፣ ልዕሊ 280 ሄሊኮፕተራት፣ ልዕሊ 650 ስርዓተ ሚሳይላትን ልዕሊ 110,000 ድሮናትን ዩክሬን ዘጠቓልል ወታደራዊ ንዋት ከም ዝዓነወ እዩ እቲ ሚኒስትሪ ብተወሳኺ ዘረድእ። ሩስያ ነቲ ኲናት ብሰላም ንምዕራፍ ዝካየድ ዘሎ ዲፕሎማስያዊ ጻዕሪ ምስ ዘይዕወት፣ ሉዓላውነታ ንምውሓስ እተካይዶ ወታደራዊ ስርሒት ከም እተስፍሖ ኣፍሊጣ ኣላ። ወከልቲ ሩስያ፣ ኣሜሪካን ዩክሬንን ብ17ን 18ን ለካቲት ኣብ ስዊዘርላንድ ከተማ ጀኔቫ ተራኺቦም ኣብ ጉዳይቲ ኲናት ናይ ሳልሳይ ዙርያ ዝርርብ ከካይዱ መደብ ኣሎ። ኣህጉራዊ ተቖጻጻሪ ኒክሌሳዊ ጸዓት ማለት IAEA ኒክሌሳዊ መደባት ሃገሩ ንሰላማዊ መዓላታት ምዃኑ ክምስክር መንግስቲ ኢራን ጸዊዑ። እዚ ዝተገልጸ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ትማሊ 16 ለካቲት ምስ ዳይሬክተር እቲ ኣህጉራዊ ትካል ራፋኤል ግሮሲ ኣብ ከተማ ጀኔቫ ስዊዘርላንድ ኣብ ዘካየዶ ዝርርብ እዩ። ሚኒስተር ጉዳያት ወጻኢ ዓባስ ዒራቕጂ ኣብቲ ርክብ ኒክሌሳዊ መደባት ሃገሩ ኣጽዋር ንምፍራይ ዝዓለመ ከምዘይኮነ ኣህጉራዊ ተቖጻጻሪ ኒክሌሳዊ ጸዓት ብኣካል ክዕዘብ ጻውዒት ኣቕሪቡ ኣሎ። እቲ ኣህጉራዊ ትካል ኣቐዲሙ ኣብ ኒክሌሳዊ ትካላት ኢራን በጺሑ እኳ እንተነበረ፣ ንሰላማዊ መዓላታት ጥራይ ከም ዘገልግል ዛጊት ምስክርነቱ ከም ዘይሃበ እዩ ዝሕበር። ኒክሌሳዊ መደባት ንኢራንን ኣሜሪካን ኣተፋኒኑ ዘሎ ቀንዲ ዛዕባ ኮይኑ፣ ኢራን ኣብ ዘተ ከም ዘይወርድ እያ ክትገልጽ ጸኒሓ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ልኡኽ ኤርትራ ኣብ መበል 39 ዋዕላ ሕብረት ኣፍሪቃን ካልኣይ ዋዕላ መራሕቲ ሃገራት ኣፍሪቃን ኢጣልያን ተሳቲፉ። ኣብ ንኡስ ዞባ መንሱራ ምምሕዳር ከባቢ ገርገር ሓድሽ ፕሮጀክት ጽሩይ ዝስተ ማይ ተዋዲዱ። ኣብ ዓዲ ቀይሕ ብሞያ ቅዲ ክዳን ክስልጥና ዝጸንሓ ደቂ ኣንስትዮ ተመሪቐን። ኣልጀርያን ኒጀርን ስትራቴጂያዊ ዝምድነአን ንምዕማቑን ፕሮጀክት መስመር ጋዝ ዳግማይ ንምብጋስን ተሰማሚዐን። ሓለዋ ሰውራ ኢራን ኣብ መጻብቦ ሆርሙዝ ናይ ኣየር፣ መሬትን ባሕርን ሰፊሕ ልምምድ ኣበጊሱ። ፓኪስታንን ኦስትርያን ኣብ ዝተፈላለዩ ዓውድታት ዘካየድኦ ምትሕብባር ንምስፋሕን ንምዕማቑን ኣብ ምርድዳእ በጺሐን። ንምክትታልኩም ነመስግን። ምስ ተረፍ መደባት ኤሪ ቲቪ ክሓድገኩም እዩ። ብወገነይ ግን መዓልቲ።